Eritrean Women's Association of North America. محبر دك أنستيو إريتراويان أب سمن أمريكا. جمعية المرأة الإريترية في أمريكا الشمالية. موجاد أنصار دك أنستيو زقنع عمت أب نفس وكف عمت كاب حدار إسران حمشتن كسب تحساس عسرت تذكروا زقني جلوباوي وفرائي. إذن عسر شجشته معلتات من التطاف صوتاوي سرزل وعمت بكل ملكعته نمقوام نيملع علم دمسي يحبر كم نيرتان دك أنسيو محبر وانا كرعتنا تسمعنا أبزاه قرام قصاص زي نساتف طايزي كونون لمن أسعات ببحادي دمسن كسمعا نتبابع. تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر، وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه. وانطلاقا من مسؤوليتنا الإنسانية وانتماؤنا الوطني، نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, Iwana proudly participates in this international movement. سلام زمن اختزي بزعبا واناوي زلو ناي سايبر بولين ويكا عمس بإنترنت زفتسم بفلاي لما أبدأ كنستيو زوتو كوري ملختي إيو بمسارتو عمس انت بإنترنت كوينو انت بأكال كوينو نزخونه يكون سب انت نسبعي انت نسبيتي انت نساعدا انت نسلم عمس تفكر لا يكون أجددك أفراريك السنابيتك زجبر زخونه يكون متهل لاخذ تحوسه بفلاي لما ندك آنستيو قبو أيكونه عمس من البات سب حريقه خلو بإيموشنال ويكا بسمعتها وتسنيف خلو كزارب كله كسحف كله بفلاي كاب إنترنت لومي قليل له أبرحوق نزل له فيسبوك وثيقة زقبرون دي قبرون سب منوار سب مدهال سب مأمات بفلاي كان دك أنستيو دلاي كاس الذي رخبكا ويدلاي كان خطركب بمفرره زقبر سئلي بموسع يخون سم بمدفع يخون زقبر زخون يكون عمس قبوا يكون قدم بحلنا بأملاخ عمس قبوا يكون أبرأسي إدما كم حبرة سب حبيرنا خنبر كلنا أمونغو عماسن زلو زمدنا أن حرف فخيد كله حبرة سب الناتو قد إيز خيد توم أبغز خازلو ويدما بيتسب كوتا أب عمس زتولدي أب عمس زتفري أب عمس كباب زلو كخون كله اتفرط بو أيكون زخون متهل لاخذ بسحو زتبكل حبرتسب زتبكل بيتسب يزخون سلازي عمس كنفنفنو نعمس نيوخ نبلو كاب عمس
ኣጸቢቕና ክንርሕቕ እዚ እቲ ቕኑዕ መንገዲ እዚ እቲ ቅቡል ዝኾነ መንገዲ ብፍላይ ንዓመፅቲ ኣብዚ ነገር እዚ ዝዋፈሩ እንተ ብፍላጥ እንተ ብዘይፍላጥ እንተ ድሌቶም ንኽረኽቡ ወዘተረፈ እንታይ ክብል ንደሊ it has a consequences ሳዕቤን ኣለዎ መጀመርያ እቲ ሳዕቤን ነቲ ዝቕመፅ ዘሎ ሰብ ብሰላማይ ትነብረን ኢኻ ብዕረፍቲ ትነብረን ኢኻ እቲ ዝዘረኣኻዮ ክትዓፅድ ኢኻ ሓደ መዓልቲ ኣብ መንጎ ዓማፅን ኣብ መንጎ ተዓማፅን ዘሎ ሓደ መዓልቲ ናይ ግዜ ጉዳይ ጥራይ እምበር ዝዘረኣኻዮ ክትዓፅድ ምዃኑ ከዘክር ደሊ ስለዚ ካብ ምዕማፅ ካብ ክፉእ ምግባር ካብዚ ከም ሕብረተሰብ ክንርሕቕ ብፍላይ ድማ ንደቂ ኣንስትዮ ዝግበር ኣብ ክንዲ ዓመፃ ብጥበብ ብፍቕሪ ብምድንጋፅ ኣብ ርእሲኡ ድማ ብምትሕልላይ ጥበብ ተጠቒምካ እቲ ዝደለኻዮ ክትረክብ ከም ዝከኣል ኣብ ሰብኣይ ዘብሎ ጥበበኛ ምዃኑ ፍልጠት ክህልዎ ከሎ ዓመፅ ብምጥቃሙ ደይኮነሲ ነቲ ዝደልዮ ነገር ነቲ ክጥቀሞ ዝደልዮ ነገር ብፍቕሪ ብጥበብ ክስዕር ከሎ ሓያል ክኸውን ከሎ እዩ ስለዚ ነቲ ዝዕምፅ ሰብ ብፍላይ ከጠንቅቕን ክሕብርን እደሊ ብሳልሳይ ደረጃ ድማ ነተን ተዓመፅቲ ብፍላይ ከዓ ደቂ ኣንስትዮ ምናልባት ሓደ ግዜ ዓመፅ ክፍፀመክን ከሎ ገና ብንእሱ ከሎ ክትጥንቀቓ ንዝማኸር እውን ከተመኸራ ምኽሪ ክትሓታ ሓገዝ ክትሓታ ኣገዳሲ ምናልባት እዚ ምስጢር ምውፃእ ከይከውን ኢልካ ምሕሳብ ጌጋ እዩ ተፀጊም ኣለኹ ከምዚ በደል ይበፅሓኒ ኣሎ እሞ እንታይ እንተገበርኩ እዩ ዝሓይሽ ኢልካ ናብ ለባማት መኸርቲ ናብ ሰብ ሙያ ኣገዳሲ ኣብ ርእሲኡ እውን ናብቲ ኩሉ ዝኽእል ኣምላኽ ምፅላይ ብዛዕባ እዚ ጉዳይ እዚ ምቕራብ ኢነው ምዝራብ እንተ ብፀሎት እንተ ብፆም እንተ ምስዕሩኽ ኮንካ ምክንያቱ ኣብ ውሽጥኻ ዓመፅ ክፍፀም ከሎ በይንኻ ከም ዝኾንካ ይስምዓካ እናፍራሕካ እናተዳሃልካ ድሓር ዓብ ነገር እውን ክነሱ ከም ቀሊል እንዳሪእኻዮ ናብ ዘይተደልየ ክፉእ ነገራት እውን ከምርሕ ስለ ዝኽእል ነተን ዓመፅ ዝበፅሓክን ደቂ ኣንስትዮ ብፍላይ ኢንካሬጅ ክገብረክን ንደሊ ማለት እዩ ንቡር ከም ዘይኮነ ድማ ገለገለ ደቂ ኣንስትዮ በቃ እዚኣ ናብራና እዚኣ ኮይናትና ንኸምኡ ኢና ተፈጢርና ዓይነት ዝመስል ኣመለኻኽታ ክህልወክን ፈፂሙ የብሉ ነኖ ክትክበራ ክትፍቀራ ብሓልዮትን ብኣኽብሮትን ክትተሓዛ ኢኽን ተፈጢርክን ክቡራት ፍጥረት ኢኽን ኣምላኽ ክፈጥረክን ከሎ ክቡር ገይሩ ይፈጢሩክን ክቡራት ገይሩ ይፈጢሩክን ስለዚ ነቲ ትሑት ዝኾነ ናብራ ንዓመፅ እኒኦ ክትብልኦ ክትቃወምኦ ዓመፅ ብዓመፅ ዳኢኻ ክትፈልዮ ዘይብልካ እምበር ክትፍንፍኖን ክትርሕቆን ከም ዘሎ ከም ዝግባእ ከተባብዕ ደሊ ኣብ መወዳእታ ዓመፅ ንኩሉ ዓመፅ እዩ ብኩሉ ዓይነት ድማ ዓመፅ እዩ ብፍላይ ግን ኣብዚ እዋን እዚ በዚ ቴክኖሎጂ ዘምፅኦ ሳይበር ቡሊንግ ዝበሃል ኣዝዩ ክንጥንቀቐሉ ይግባእ ንኣብነት ሓደ ካብቲ ክሕግዝ ዝኽእል ሓሪቕካ ከለኻ ኣብ ፌስቡክ ደይምዝራብ ደይምውፃእ ብፍላይ ድማ ሕነ ክትፈዲ ኢልካ ወይ ጥቕምናትካ ክትረክብ ኢልካ ድላይካ ክትፍፅም ኢልካ ከም ምፍርራሕ ምጥቃም ናይ ብሓቂ ዘይግቡእ ምዃኑ ዘይቅቡል ምዃኑ ብመንፈሳዊ ብኣምላኽ ይኹን በዚ ምድራዊ እዚ ትኽክል ከም ዘይኮነ ክገልጽ ደሊ ኣብ ርእሲኡ ዓማፂ ተዓማፂ ንኽልቲኦም
ናይ ብሓቂ ከቢድ ኩነታት ከም ዝኸውን ኣንዊሕና ክንሓስብ ከም ዘለና ኣርሒቕና ክንሓስብ ከም ዘለና ቅድም ከም ሰብ ድሕሪ እውን ከም ቤተሰብ ድሕሪ እውን ከም ሕብረተሰብን ከም ሃገርን ንሓድሕድካ እናተፈቐርካ እናተኸባበርካ ብፅቡቕ ነገር ክኸውን ከም ዝኽእል ነቲ ክፉእ ክንርሕቆ ከለና ኣብቲ ክፉእ እንተዘይሓበርና ኣብኡ ዘሎ እቲ ጥዕና ኣብኡ ዘሎ እቲ ሕውነት ኣብኡ ዘሎ እቲ ፍቕሪ እሞ ካብ ዓመፅ ክንርሕቕ እተን ዝተዓመፅክን ድማ ንዓመፅ ተፃዊርክን ፍምጢስክን ክትወፃ ኩላትና ግን ካብ ከምዚ ነገር እዚ ክንቁጠብ ከተባብዕ ይደሊ ነዚ ነገር እዚ ትዳልዋ ዘለኽን እዚ ካምፔን እዚ ድማ ናይ ብሓቂ ፅቡቕ ስራሕ እሞ ቀፅልኦ ኣብ ኩሉ ነገርክን ድማ ኣሳልጦን ዓወትን እምነ ንኩልና ሰላምን ራህዋን ፍቕርን ሓድነትን ዓመፃ ዘይብሉ ሂወትን እምነ ይቐኒየለይ